ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። عيد بكيت وسعيد تسألهم آمين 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 آمين. أطلال ليدنا يبلو سدرانا سلام تخطاتلتنا إذا channel كما يتخونوا تصبقوا تكونوا ناي وتر تمنيتنا يوم مجمريا رحوز بعالة لدت مدهانينا يسوس كريستوس يكبر لنا مجمع بعالة لدت مالت حركاتهم عند ما أكلنا أمنة كريستنا يو مدهانينا يسوس كريستوس نسلد احنا دك سبات أب مبلع مال كم استولده بو غيرو دما كابت زنبري حتيات ندك سبات حرا كم زوج أنا حرا زخنا فترتنا زبل دما تاويد متسو انكو عبزي عبي بعال أبقى عنا كلكم يدلين كلهم تخطاتلتنا إذا channel أوشتن أب أوروبا خوينكم تقاتلوا أمريكا خوينكم تقاتلوا أفريقيا خوينكم تقاتلوا كمون على عدوين أبي يرترا خوينكم تقاتلوا تخلوا رحوس بعال الدات كمون رحوس حدش عامتي قبر لنا كبري دلي نايلو بمدبنا دما بزعبا يرترا بزعبا زبعالات زملكات بزح كنرينا أبا على زملكات كنرينا انت خوني بعالم درجة there's so many things happening قالك فالات كنرينا مو دحريو كابيرترا كابت كونفرنس أبيرترا استقبل زوج حبريتها كنركن فتنينا عم تسبق زغنا زربا كم تزربه أقد السنة بتاعت كم تمايتون تزرعنا ياخذ محجي دقة نيرو كوش تزوجه كنركن فتنينا لايك جبرو سبورت جبرو كسام موتات أم سنة تنهم نابلناكم مجمريا بزكن جمريا قناتات كسجري مورات عم صنعت إرترا كهلو زخلو تقداسنت زدهسسلو أكاديمية ومدرخيو تساتفتي مس إرترا ومصنعت سات زامد حساباتهم زي مصنعت زي نيب حكي نعولا قداسنت كلوا كم زخل بزعينا تزاريبنا زلنا بزوح كزربون سميكم اللهم exactly انت عين السبات يوم تساتيفهم نير معبوغن صبوغ يرنا يفلتنا لنا حجي نعو كريكم كفتني Gabriel Michael Habte, and the title of our presentation was Looking Forward to Digital Development in Eritrea, and the paper is prepared by Professor Kiflay Gebremedhin of Cornell University and myself, and it looks like from the feedback people were paying attention. نايب حق حنتك عبتنز قربا مصنعت هاو صحفات بزعبا كمي جيركا نزح جد ما تزولو تكنولوجي أبي إرترا تتكمل تبل بداويتن ببروفيسور كفلاي لو مثلا كلت يوم بحد قينهم زقربوها I mean I think بس حسب نزاز ربع مسامعين نايب حق كم زحقواس فلوتيو كم زع عينت أرستي أبي إرترا ديسكاست كون مها كم زع عينت أبي كونفرنس تمريتو كابت بزح زقربين بتاعت تمريتو presented كون زخالة كم سمعوا ولا جيمكم this is very important everybody should understand To digital development in Eritrea, and the paper is prepared by Professor Kiflay Gebremedhin of Cornell University and myself, and it looks like from the feedback people were paying attention and they seem to have grasped the message of the presentation. We have gone through a lot. We won the war, and now it's time to strategize on how to win the peace, and I believe technological development and كم زعينت فلتات نزاز ربع بقولها دايسكت ناقبر كنا مغاقلكو كسمعكم دليل لهم أغنياتو ترداكم ترديكم على اللوجن كينو تزبلو زلو زخيد ملغتي زلو زي حادتي نتبن السؤال علو زلو كرد development and introducing so تكنولوجي أب هذا حبرة السب انتاي تراكم سعوت إذا فيديو تريواز لهم ممسحتهم بتليفونكم يوم تريواز لهم ويونا بتلفزيون تريوات اللي تدخل يوم سلزي تكنولوجي إذن تزيهلو زي محلو مالت إذا أنا إزقو برجلو قالوا كل عين تريواز لهم نريوز لنا حبريتها أما يهلون as simple as that so انتاينا مالتيو بزو عينة تمرتن فلتاتن كلاتن نقراتن بتكنولوجي زي محلال بسالو تكنولوجي دما كل نقراتنا كقالل زغليو أطعام تغيل كالو ما نقر يبلو مالتا يكون كن تكنولوجي قال حما قالو قال عجوات عجوجو كلو زو عليهم قال الكا تكنولوجيا يتسالني خا تكنولوجي بزو صبو يزلو نتا عجوجو كتطفو تغلي خا اتزبلص كفاناتو كن كتقاملو كتكلالكا زي تكنولوجي دما كتعوت هي تخني خا سلازي ناي بحق نزيوم عب كبر لني إيرترا
ልክዕ ከምቲ ካልእ ተፃወርቲ ቀዳምነት ክወሃቦ ዝግባእ እንተለዎ ንዚ እዩ ኦፍ ኮርስ እቲ ሃገር ዝነበረቶ ፅቡቅ ገይሩ ይትርድኦ እንታይ ኢሉ እዛ ሃገር እዚኣ ብዙሕ ብድሆታት ነይርዋ ተዓዊታ እያ ድማ ተዓዊትና ነቲ ዝነበረ ብድሆታት ተዓዊትና ሕጂ ድማ ኣብ ሰላም ናይ ሰላም ውግእ ክህልወና እዩ ኣብ ሰላም ድማ ናይ ምዕባለ ኩናት ይፅበየና ኣሎ ነዚ ድማ ነዚ ዓውዲ እዚ ድማ ክንዕወተሉ ኣለና እዩ ዝብል ዘሎ መጠንቀቕታ ግን ኣላቶም እዚኣ technological advancement into our economy is the right way to win the peace. To me, I hate to prejudge our situation, but unless we have a good foot, you have big data, you have AI, and you prejudge development and I believe technological development and introducing technological advancement into our economy is the right way to win the peace. To me, I hate to prejudge our situation, but unless we have a good footing in the next 3 to 5 years, we will be in a serious problem. We start with እንታይ ዝብል ዘሎ እቲ ዘረባናቱ ናይ ብሓቂ ሓውሲ መጠንቀቕታ እውን ኣለዎ እቲ መጠንቀቕታታት ድማ ዝተጋነነ ወይ እውን ካብ ኩነታቱ ዝወፀ ኣይኮነን እንታይ ዝብል ዘሎ ኤርትራ ብዙሕ ብድሆታት ሰጊራ መፅያ ኣላ እዚ ሕጂ ዝመፃ ዝፅበያ ዘሎ ብፍላይ ካብ ሕጂ ካብ 3 ክሳብ 5 ዓመት ዘሎ ኤርትራ ኣብዚ ዓውዲ ናይ ቴክኖሎጂ ብቕልጡፍ ክትንቀሳቐስ ተዘይክኢላ ከቢድ ብድሆ ዝኸበደ ብድሆ ክፅበያ እዩ ኮምፕሊትሊ ካብቲ ዓለምና ክትንፀል ክትክእል እያ ምክንያቱ ምንፃል ማለት ኣብ ሎሚ ኣብታ ካርታ ምህላው ኣይኮነን ኢማጂን ኣብዚ ምዕራባዊ ዓለም ነብሮ ዘለና ዕሩኽ ኣለኻ ወይ ሰባት ኣለኻ ንኣብነት ወላ ደቂ ተለኹም ትርእይዎ ኣለኹም ንደቅኹም ንገለ ክንቀፅዕ ኢልና ቴሌፎን ወሲድካሎም ንሶምን ኮምፕሊትሊ እዮም ኣይዞሌት ዝኾኑ ዕሩኽቶም ክረኽቡ ይክእሉን እዮም ምክንያቱ ኣበዮም ክረኽብዎም ብቴሌፎንን ብገለን ብሶሻል ሚድያ እዮም ዝራኸቡት ኮኔክሽንስ ናቶም እንታይ ይኾኑ በቃ ንፅል ይብሉ ስለዚ ምምንጣል ዘይኮነ እንታይ ክትገብር ውሑድ ግዜ ኢኻ ክትቦም ትኽእል ናይ ሰዓት ድዩ ናይ ፍርቂ ሰዓት ጌርካ ነቲ ዘድልዮም ነገር ኣብ ኣጥራይ ክገብርዎ ከም ዝኽእሉ እምበር ነቲ ቴሌፎን ተገዲፍካ ምናልባት ኣብ ካብ ሃገር ናብ ሃገር ኣፈላለኸውን ኣብ ኤሮጳ ንዘለኻ ቤት ትምህርቲ ዕዮ ገዛ ብዋትሳፕ ዝመፀሉ ግዜ ኣሎ ወይ እውን ካልእ ናይ ኣፕ ኣለዎም እዚ ናይ ቲምስ ዝበሃል ኣፕ ኣሎ ብይ ዝመፅእ ስለዚ ቴክኖሎጂ እንተመንጢልካዮም they cannot learn ዳርጋ ፕሪቲ ማች እቲ ትምህርቲ ናብ ቴክኖሎጂ እናተቐየረ እዩ ዝኸይድ ዘሎ ኪኑ ዝኸደ ዝኩሉ ፍልጠት ዝኩሉ ሳይንቲፊክ ፔፐርስ ዝኩሉ ትምህርታዊ ፍልጠት ድማ ኣብ ኢንተርኔት እዩ ዘሎ ወረቓቕቲ ሎሚ ፔፐር ኣንቢበ ክትብል ከለካ ፔፐራት ከይድካ ኣብ ላይብረሪ ትረኽቦን ኢኻ መብዛሕትኡ ሳይንቲፊካዊ ፔፐራት ዝበሃል ኣብ ኢንተርኔት እዩ ዘሎ ኢንተርኔት ተዘይብልካ ኣክሰስ ክተንብበይ ትኽእል ኢኻ ሓድሽ ፍልጠት ኣይትፈልጥን ኢኻ ደን ድሕሪት ክትተርፍ ኢኻ ብኩሉ መንገዲ ማለት እዩ ስለዚ እታ ዝብላ ዝነበረ ዘረባ ምግናን ዘድልያ ኣይኮነን ተራ ናይ ቴክኖሎጂ ልዑል ኣገዳስነት ኣለዎ እቲ መንግስቲ ኤርትራ ንከምዚ ዓይነት መጋባያ ገይሩ ከምዚ መጋባያ ነዚ ኣርእስቲ እዚ ዲስከስ ክግበረሉ ብምፍቃዱ ድልውነት ምህላውን ድማ ፅቡቅ ነገር የርእየካ ኦልሬዲ ነዚ ነገር እዚ ምናልባት ምስቲ ቀዳምነታት ናቶም ምስቲ ዝነበርዎ መኸተ ስለዘይከይድ እምበር ኣገዳስነት ናቱ ጠፊእዎም ወይ እውን ስለዘይፈልጡ ኣይኮነን የግዳስ ገለገለ ሰብ ኣሎ ቴክኖሎጂ ኮ የድልየናን እዩ ቲክቶካትን ገለበለን ቲክቶክን ዩቱብን is a very small part of technology ንዑ ክትገድፎ ትኽእል ኢኻ ኣፕ እዮም እኮ እዚኦም ዌብሳይት እዮም እኮ ክትዓፅኦም ትኽእል ኢኻ እዚኦም ንቲክቶክ ይኹን ንዩቱብ ንፌስቡክ ብሎክ ክትገብረ ትኽእል ኢኻ ብሃገርካ ኢንተርኔት ከም ድሌት ከናፍቀትካ ኣበይ ኣለኮሙ ቻይና ቲክቶክ ኮ የብሎምን ቲክቶክ ናቶም እዩ ፌስቡክ የብሎምን ዩቱብ የብሎምን ዋላ ጉግል የብሎምን ኩሉ እዚ ዓፅዮም እዮም ኢንተርኔት ግን ኪኑ ዝኸደ እዩ ስለዚ ነቲ ዘየድልየካ ክትዓፅኦ ትኽእል ኢኻ ኢትስ ኦኬ ዩቱብ ዘይብላ ሃገር ክነብር ይኽእል እዩ ዩቱብ ኣገዳስነት ዘለዎ ፍልጠት መሊእዎ እንድዩ ግን ዩቱብ ዘይብልካ ክትነብር ትኽእል ኢኻ ቲክቶክ ዘይብልካ ክትነብር ትኽእል ኢኻ ኢንተርኔት ግን የድልየካ እዩ you really need ሳይንሳዊ መፅናዕቲ ንክትገብር ቴክኖሎጂ ንክትከታተል ኩሉ ነገር ክትገብር ኢንተርኔትን ኮሚኒኬሽንን ከም ዘድልየካ እዚ ኢመርጂንግ ቴክኖሎጂ ሕጂ ዝመፅእ ዘሎ ኣብ ፋይናንሻል ፊንቴክ ዝብልዎ ድዩ ኣብዚ ኣርቲፊሻል ኢንቴሊጀንስ ዝበሃል ዘሎ ድዩ ሮቦቲክስ ዝበሃል ዘሎ ድዩ ኩሉ እዚ ሕጂ ንሪኦ ዘለና ብሎክቼን ዝበሃል ዘሎ ድዩ ኩሉ እዚ ክትገብረቱ ኮይንካ ኣብ ቴክኖሎጂ ክትግዝግስ in the next 3 to 5 years we will be in a serious problem. We start with emerging technologies. You have big data, you have AI, and you have machine learning, which is a subset of AI, and we went through the rest, including cybersecurity, other new emerging technologies that advanced societies are working on. And the beauty of technology is that technology is not linear. Technology is not sequential. Technology is something that you could grab from the highest state, wherever it is, and then run with it and claim ownership. We have
one of the earliest technologies we human beings came up with is fire. So أنا بحكي بلح سبيو I'm very very happy كم زيوم عين السبات أبير تراتيوم نتي من سيا وزلون مسوي إكسشينج قبر مخالم سلزي تكنولوجي تسبون نجارو ولا كا تشاينا تمسرتو ولا أمريكا تمسرتو قال وسيد كا اليوم كتب على حتى لون كنت كمالون تخليها دوبيا باللون زخونة سب وسيدو كابت تبز عزل التكنولوجي أركب كات كي تخليها أمين هي وابنات كبابي نزلوا عرب رأيهم إمارات زمحازونا قريب لهم ندادين يروم نتزلنا تكنولوجي بمول وسيدهم بتجنزبهم كيرم تطغي مملا عدهم لومي the most sophisticated society خين الله لذي إمارات أوش تحمس عمد كم زوج قبر تغيلهم تخكلني بوليسي يركب عد خاطو كيركا كسرح تجميركا يكأنيو زي كعلى مسحفتي كنا نا أوروبا كم عبنت كي تكملي لي أنا أوروبا سريع من شفتي فمني مهبتي مم سازنا أوروبا موديل أي سرعني أبانا كنسرق أنا خل ويون كنشفت أنا خل سبيب لنا كت تريو زلك كل جزء كم على تشاينا خاطر زلك كاب جزاء رسوم تبجسهم أبز زلا على درجة التكنولوجيا بس حمزلو نعم خاطر زلك جي تشايناويان كم زيهم قالت لك أكو هذي خزلون عربون أكو كابانا لعلس عرامات يكون يس أجانا دادي بوا من إحنا وندادي لنا دادي أنت دايبنا كالت أجاتها تلنا حزبنا دما لما سعرهم سلزي البوليس نساتهم استغطلوا كنت أملك كلا لك عرب دما زما بلهم زي جنر يزلنا كنتي كونفرنسات يوم زكايدو سو أب رياض كونفرنس أب دبي أبو ظبي ما عاد كونفرنس سيزكاد كونفرنس ما فلتت تزبالت فلتت تبع دمي متصالو سلازي تمنسترتات ناتهم تمنستناتهم كابهم يمهار سقوم توسيدو دما امنغسو كتغبر يجمر اتقطبا دما بوغيري برابر سلازي زيوم سبازياتهم زاتو I cannot be كابزن لعلك حقوس هيكلني they just made my لدت نديلهم حالتي نزال لدتي زبالت مع غيرو مازيو It's really, really beautiful. Fire helped people boil. Okay. I really love it tonight. Technology سلد فتو زيادة نوع زيه بيلوجن. أبكالك هلا ناب حدا ببزعين يرتي بمعبالة. And I am from Umeå University in Sweden, and I am analytical chemist, and I am very happy and pleased to participate in this. Professor Solomon تسفالدت كاب سويدن أوميو يونيفرسيتي ما كاب أبزناي عودة عنا عودة حكمنا عودة مدهانيت كنا متايب اللوطات كم زلونا it's just it blows my mind I think إيرترا بحكي تزنبري شجر حسم نصبغ أي تغيير الله خلنا بالغلنا زغل تسديد زلا كاب هاجرو نتهاجر كرمس وغاز حسبه مع عطش حسب دق غير تماهيرو بخول عينت مع عطف اللاتن كيلان حيزالا بقول بعد ما حيال زغنا قلت بازلو حيزالا إذا سبزي كمي جركا كوردينيت كيركا همس كونفرنسز ناقبركا مساعد كونكت تقبرو ترايو أوكي انتايبة لي بروفيسور سولومون كي Professor Solomon. And I am analytical chemist, and I am very happy and pleased to participate in this conference, which has attracted a lot of scholars, not only Eritreans but also international researchers. And my presentation was about development of electrochemical platforms for analysis of drug compounds. So the العرسي كبد زبال العرسي جن مسرة تعاون أقدر داسن عرستيو مغنياتو زبنا أبزخون عالم زلوا زب مدهني تدليه زب مدهني زمني سرحو بخمي خاتقو عصرو one of the most difficult task زخبر سرح انتلو مدهني ناي كاب كامباين تازمت بفلاي نافريكا زمت كنديت أجمعات كم زركب أبزر كالو تجارات أفريقيا كزرم سمينا سلزي زي ناي أبزر عودي ناي مدهنيتات كيلا سلزخونه اتناتو مصنعتها وصحف دما نعوز تنكفي نيرو كمي جيركا نتي مدهنيتات دحن بسفع زباله يقلصي تي تكنيكال قالات قريفنا اتسرح كنرخم فتنينا. The idea is to develop a sensor for detecting drugs which are used in chemotherapy, for example. And why these sensors are important is because the drug, if the concentration is too high, then it will not only kill cancer cells, but it also kills healthy cells. And if the concentration is low, then it will not cure. So the therapeutic window is very small, and then you must have to adjust the dose so that it will not be. So زي topics زي عبيت التوبيكات معبولات عالم دما عبيت أزارة ترسا زلوية يمكن نحن هون حدا مع الفكرة عبينا تايز بنزلو عملت كانسر ثيرابيز بحالة مدهنيت أجبابا فاوسانا كانسر سنسرس استسو تمسنا عطنا تقريبا وزلو سنسرس ناش نجارات
እቲ ዝወሃብ መድሃኒት እትኽክል ነቲ ሕማም ካንሰር ማለት ዋህያታት እዮም ካንሰር ሴል ዝበሃሉ ኣለዉ ኣብቲ ኣካላት እቲ መድሃኒት ኤግዛክትሊ ብመጠን ነቲ ካንሰር ጥራይ ክቐትል ከም ዝኽእል ምክንያቱ ካብ መጠን ላዕሊ እንተብዚሕካዮ ነቶም ኖርማል ሴልስ ናይ ሰባት እውን ክቐትል ስለ ዝኽእል እቲ ሕማም እቲ መድሃኒት ውፅኢት ከምፅእ ኣይክእልን እዩ እንተውሒዱ ድማ ነቶም ካንሰር ሴልስ እውን ክቐትሎም ኣይክእልን ስለዚ እዞም ሰንሰራት ድማ ነቲ ዘሎ መድሃኒት ብካልእ ዘራርባ ንመድሃኒት ብትክክለኛ ዓቐን ንኽትብ ክሕግዘካ ዝኽእል ሰንሰርስ ማለት እዩ ነቲ ሕማም ክቐትል ከም ዝኽእል ነቲ ኣካላት ናይ ሰብ ግን ክጎድእ ከም ዘይክእል ጌርካ ንኽትቦም ዝሕግዝ መፅናዕታዊ ፅሑፍ ኢና ንሪኢ ዘለና ስለዚ ኣብ ዓውዲ መድሃኒት ፋርማሲውቲካልስ እውን ኣቲንክ ብዙሓት ኤርትራውያን ኣብዚ ዓውዲ እዚ እውን ከም ዝዋሱ ሕልፍ ኢለ ይሰምዕ ኣነ ስለዚ እኹላት ኣለውና ክንብል ኣይንኽእል ኢና ግን ለትሰይ ከምበሃል ፕሮፌሰር ሰሎሞን ኣብዚያ ዝፀንሓ ርግፀኛ ኣብቲ ቦታ እቲ ምስቲ ናይ ዓውዲ ሕክምና ዘለዉ ሰባት ርክብ ክገብር እዩ ኣብኡ ዘለዉ ሴክተርስ ኣብኡ ዘለዉ እቲ ኮንፈረንስ ንከምዚ ፕሬዘንቴሽን ጥራይ ኣይኮነን ጥቕምናቱ እቲ ኔትወርክ ዝፍጠር ኣብቲ ዓውዲ እቲ ሓደ ዲስቲንጉሽድ ፕሮፌሰር ኣብ ዓብዪ ዩኒቨርሲቲ ናይ ስዊድን ዝምህር ዘሎ ወይ ዘሎ ሪሰርቸር ምሳቶም ክራኸብ ከሎ ነቶም ኣብ ኤርትራ ዘለዉ ኣብቲ ዓውዲ ዘለዉ ክንዲ ምንታይ ሓገዝ ክኾኖም ከም ዝኽእል ክንዲ ምንታይ ጋይደንስ ሜንቶርሺፕ ክህቦም ከም ዝኽእል ብከምዚ ድማ እዩ እቲ ዓለም ዝዓቢ መብዛሕተን ሃገራት ንኣሽቱ ዩኒቨርሲታት ዘለወን ሃገራት ፓርትነርስ ምስተን ዓበይቲ ሃገራት ይኾኑ እሞ ካብቲ ዓብ ፓርትነር ኣብቲ ዓብዪ ዩኒቨርሲቲ ማለት እዩ ተመክሮ ፍልጠት ትረክብ ማለት እዩ እዚ ከዓ ብትክክል ኣብ ኤርትራ እንሪኦ ዘለና ኩነት too high and it will not be too low. So that's the idea. So today what people do is that they send the clinics, they send the samples to a central laboratory and then they wait for a day or 2 days to get the result and they bounce back and forth with the sample until the concentration is low. So ተስፋ ኣለና ኣብ ዓውዲ መድሃኒት እውን ንብል ኣለና ናብ ፖለቲካ ድማ ንመለስ My name is Olivia Wolde-Mikhael. I received my PhD from Harvard University in political science. I'm currently a postdoctoral fellow at the Zolberg Institute I received my እዚኣ ሓፍትና ድማ ዶክተር ኦሊቪያ ወልደ-ሚካኤል ትበሃል ካብ ሃርቫርድ ዩኒቨርሲቲ ብፖለቲካል ሳይንስ PhD ኣለዋ ዶክተሬት ኣለዋ ማለት እዩ and then ብፖለቲካል ሳይንስ ተማሂራ ኣብ ኒውዮርክ ኣብ ሓደ ኢንስቲትዩት ትሰርሕ ዘላ ኣብ ኤርትራ ከይዳ ድማ ሓደ ኣርስቲ ብዛዕባ እዚ ኤትኒክ ፌደራሊዝም ዝበሃል ኣብ ኢትዮጵያ ዘሎ ዓይነት ብዛዕባ ፕሬዘንቴሽን ጌራ ከም currently a postdoctoral fellow at the Zolberg Institute at the New School in New York City. And I came to this conference to present my paper entitled Ethnic Democracies, an examination of Ethiopia's ethnic federalist system and its implications. And in my study, I examined the way Ethiopia decided to structure its government into an ethnic መቸም ናይ ኦሊቪያ ፔፐር እኳ ንኢትዮጵያ እንድያ ትግብኦም ነይራ ናይ ዓብዪ ኣሕመድ እያ ትግብኦ ግን ፕሬዚደንት ኢሳያስ መፅናዕታዊ ፅሑፍ ከይገበረ ብተመክሮ ፅቡቅ ጌሩ ገሊፅዎ ነይራ ብዝሓለፈ ኤትኒክ ፌደራሊዝም ኣብቲ ኤትኒካዊ ኣብ ብሄራት ናይ ሃገርካ ዝምርኮስ ዲሞክራሲ ወይ እውን ፌደራሊዝም ክንዲ ምንታይ ሓደገኛ ከም ዝኾነ ዝገልፅ ፔፐር እያ ቀሪባ እዚ ከዓ እንታይ እዩ ንሕና እውን ብዙሕነት ዘለወና ህዝቢ ስለ ዝኾንና ኣብ ኤርትራ ትግርኛ ትግራይ ብሌን ሳዋ ዓፋር ኩናማ ናራ حدارب بدويات نابلكا I don't know حدا ቋንቋ رسيه اللخوني أتي نجبرو عينة معدرة أبتي في اللياتنا زتوكر زي كونه نعنا كحبر زغل عينة معدرة كون كم زلو تبياز مرسوا فدرال سيستم يكون نتجاب فدرال سيستم أبزغون عالم كتجبرو تخليها أنا زنبر الله زلو حدا كابتي بفدرال سيستم زبالة معدرة زلو سويسيا ግን እቲ ምሕደራናቶም ብቋንቋ ኣይኮነን ወይ በቲ ብሄራትናቶም ኣይኮነን ብዙሕ ብሄራት 4 ብሄራት ስለ ዘለዋ ብብሄራት ኣይኮነትን ገይሮም ኣብዚ ታይዳ እቲ ዞባታት ዘሎ ተዓድታት ዘሎ ንሱ በባውራጁ ንኣብነት ዞባታት ዘሎ ናይ ኤርትራ ፈደራል ክትገብሮ ትኽእል ኢኻ ነፍሲ ወከፍ ኣውራጃ ነፍሱ ዝኻለ ፈደራል ማለት ነፍሱ ዝኻለ ናፅነት ከም ዝህልዎ ናቱ ኣካይዳ ክገብር ከም ዝኽእል ስለዚ እቶም ፈደራል ስቴትስ ዝያዳ ፖለቲካዊ ሓይሊ ትቦም እቲ ሰንትራል እቶም ስቴትስ ማለት እዩ ካንቶንስ ንብሎም ሰም ሓይሊ ትቦም እቲ ኒው ዘሎ ድማ እቲ ማእከላይ መንግስቲ ድማ ድኸም ዝበለ ሓይሊ ትገብሮ ምክንያቱ ኣብቲ ሰንትራል ጋቨርንመንት እንድሕር ሒልካ እውን ብልሽውና ስለ ዝፍጠር federation of states based on ethno-linguistic identities and how that type of structure according to political science theories and history naturally leads to civil war and conflict. What I think can be learned from this example are the difficulties of managing pluralistic societies. ፔፐር ናታሲ እናፅሓፈታ ከላዲ ኣብ ሪያሊቲ ዝቕየር ዘሎ ወይስ ማለት ተዝባረፀቶ ፔፐርሲ
እንታይ ዝብል ዘሎ ብኤትኒክ ኣብ ኤትኒካዊ ብሄራ ዝተመርኮሰ ፌደራል ሲስተምታት እንተጌርካ መወዳቱ ሲቪል ዎር ወይ ካብ ኩናት ሓድሕጂ ዝኸውን ኢላ ኢትዮጵያ is a very good example ኢትዮጵያ በፂሓቶ ዘላ ደረጃ ሓደክናቱ ግዜ ናይ ምብላዕ ዝኣመሰለ ሜንታሊቲ ናትርኢ ዘለና ኦሮሞ መፅኦም ንሕና ናብ ኩርሲ ኢሎም ድሌቶም ገብርዋ ኣለዉ ኣምሓራ ኣይጣዕሞምን ኣለዉ ይብሉ ኣለዉ ተጋሩ ዝኣኽሎም በሊዖም ተጋሩ ካብ ኩልና ይበላዕናን እንተተኻይሉ ኣብ ስልጣን ክምለስ ኣለና ብሉ ኣለዉ እቶም ካልኦት ድማ ሶማልን ኣፋርን ካልኦት ህዝቢ ድማ ማእሲ ግዴና ማእሲ ዋናዮም ዝብሉ ዘለዉ ስለዚ ብብሄር ዝተገበረ ኣብ 93 ፕሬዚደንት ኢሳያስ ንመለስ ከም ዝበሎ ባዕሉ ብተደጋጋሚ ገሊጹ ኣሎ ዝጌጋ እዩ ኣብ ሓደጋ ክእትወኩም ኢልዎ ኣይ ቲንክ እታ ሕቶ ሽዑ ተመሊሳ ነይራ ክሳብ ሎሚ ድማ ትቕፅል ኣላ ፔፐር ናታ በቲ ዝተገበረ ብዙሕ ናይ ፖለቲካል ሂስትሪ ምርመራ እንተሪኻዮ ኣብ መወዳእታ ከምዚ ዓይነት ምርጫ ውዒሉ ሓዲሩ ኣብ ኩናት ሓድሕዲ ዝውዳእ ስለዚ ኩናት ሓድሕዲ ሕሸካ ወላ ነቲ ሕገ መንግስቲ ዶ ነቲ ዘሎ ኣገባብ ምቕያር ለባማት ነቲ ሕገ መንግስቲ ነቲ ኣገባብ ክቕይሩ መመረፁ ግን ንዑ ምቕያር ካ ዝመረፀ ይረአና ኣለና ብኢትዮጵያ ሳጅ in creating nation states. And why I chose this subject is because of the recent conflict and civil war in Ethiopia and the broader questions of regional stability. And I believe that the lessons that we can take from the choices that other countries in the Horn make can help Eritrea continue to have stable and peaceful futures and can help us generate greater understanding among the region and create an idea of citizenship and belonging to the Greater Horn region. So ሓፈሻ እንታይና ንርኢ ዘለና እቲ ተመክሮ እቲ ከምዚ ዓይነት መፅናዕታዊ ፅሑፍ ክቐርብ ከለውን ነቲ ሊትሬቸር ዝበሃል እውን ኣገዳሲ ነጥቢ እዩ ናይ ኢትዮጵያ ወይ እውን እዚ ኤትኒክ ፌደራሊዝም ውፅኢት ከም ዘይብሉ ኣብ ጎረቤትና ስለ ንሪኦ ዘለና ኤርትራ ድማ ሶሊድ ዝኾነ መሰረት ወሲዳ ካብዚ ወሲዳ ንዝመፅኣይ እቲ ትገብሮ ዓይነት ክትገብሮ ትኽእል ፖሊሲታት ድዮ ኣካይዳ ኣብ ክሰርዕ ዝኽእል ሞዴል ተጠቒማ ንኽትከይድ ዝሕግዝ እዩ ናይ ብሓቂ ዋዕሮ ዝኾነት መንእሰይ I think some of the most interesting questions that were asked and some of the feedback was about how to move beyond this present state. And I think that's been some of the most interesting questions. ሓደ ካብቲ ብዙሕ ግዜ ዝሕተት ዝነበረ ኣብዚ ሕቶታት እዚ which is really important ኤርትራስ ካብዚ ሕጂ ዘላቶ መድረክ ከመይ ኢላ ትቐፅል ከመይ ኢላ ትስገር እዚ ሕጂ ዘላቶ ካብ ሓደ ዓብዪ ናይ መኸተ ግዜ እያ ትወፅእ ዘላ ብኡ መጠን ድማ ብዙሕ ዋጋ ከፍ ኢላ ኣላ ኣብ ብዙሕ ቦታታት ድማ ድሕሪት ተሪፋ ከም ዘላ ንርኢ ኣለና ስለዚ ካብዚ ሕጂ ዘለናዮ ብኸመይ ክንወፅእ ንኽእል ዝብል እቲ ቀንዲ ፊድባክ ወይ እውን ግብረ መልሲ ካብቲ ህዝቢ ካብቶም ተሳተፍቲ ዝመፅእ ዝነበረ እዩ and I can see that it's just ዝኾነ ኤርትራዊ ዝስምዖ ዘሎ ነገር እዩ ከመይ ጌርና ካብዚ ሕጂ ከመይ ጌርና ክንዘልል ንኽእል ከመይ ጌርና ክንጎይ ንኽእል ከመይ ጌርና ማርሻታት ኢቲና ክንከይድ ንኽእል ዝብል ዘረባ እዩ ማለት in the conference is that we can have criticism and we can see failure particularly in neighboring states but you know what is the next step and how do we move beyond that and while ideas were generated of course nobody has the way forward or the answers but some of the answers that I had and my co-presenter Professor Mohammed Hassan has are both about creating national identities for all countries in the Horn region but as well as having a greater regional cooperation and integration. This is سنتات بالدلا تحجي نزخول نهبو زلنا فيدباك زقبر زلو وسيتكا كمي جركا تتقاملون نغدميت كمي جركا تقيد بتخكل ملو ملس زلو وسبيا لن سلازي نتزوهاب زلو حبريتات and I really hope تمنجستي تي منسترتات نزي فيدباك زي زوهابهم زلو وسيدو اب كبري كتكبروا مالت اب حد معلتي زقبر يكون نزي اب سخونه كونفرنس ونكمي لو مسمي كاس بعد كبر يكون جن اب سيستم ناتكا بوليس ناتكا كتتاتات وان تخيل كايت رايو ውፅኢት ናይቲ ኮንፈረንስ ረኺባ ክትብል ትኽእል ፅቡቅ ዘረባ ስለ ተዘርበ ውፅኢት የምፃልካ ማለት ኣይኮነ ነቲ ዝተገብረ ፍልጠት ወሲድካ ኣብ ግብሪ ከተተግብሮ እንተጀሚርካ እዩ ስለዚ ኤርትራ እንታይ ክትጥቀም ትኽእል ኦኬ ንኢትዮጵያ ክንነቅፍ ንኽእል ንሱዳን ክንነቅፍ ንኽእል ወይ እውን እቲ ጉድለታት ኣባውን ክንሪኦ ንኽእል ንሕና ከንታይ ክንገብር ንኽእል ብኸመይ ክንጥቀመሉ ንኽእል ከመይ ጌርና ኔክስት ቻፕተር ናትና ክንህንፅፅ ንኽእል ስለዚ I really hope እዚ ነገራት እዚ ክቕፅል ከምዚ ዓይነት ኮንፈረንስስ ምቕፃሎም ከማን ካብ ዓሚ ተገይሩ ካልኣይ ይግበር ምህላውት መንግስቲ ክሳዕ ክንደይ ነቲ ዘሎ ኩነታት ንክቕይር ብቁዕ ሓንጎልን ፍልጠትን ይደሊ ከም ዘሎ ነቲ ንመኸተ ዘድልዮ
ኩነታት ኣሰጋጊርዎ ኣሎ ሕጂ ናብቲ ቁጠባዊ ምዕባለን ግስጋሰን ብኸመይ ክንከይድ ንኽእል ዝብል ድማ ንርኢ ኣለና ማለት እዩ ናይ ብሓቂ ደስ ዘብል ኩነታት ድማ ንርኢ ኣለና ብርቱዕ ቋንቋ እዩ My name is Abraham Waldo. I have a PhD in pharmaceutics and I spent more than 20 years working on biotechnology companies in corporate America. I came from Pennsylvania, United States. The reason I came over here is to attend. There you go. Another very, very distinguished scholar, Nirila Nabzi, Dr. Abraham Waldo, Cap Pennsylvania, USA, America Zmete. ኣብ ዓውዲ ፋርማሲውቲካልስ ትምህርቲ ዘለዎ ን10 ዓመት ድማ ኣብ ኮርፖሬሽንስ ናይ ፋርማ ዝሰርሕ ዘሎ ሰብ ንርኢ ኣለና I think ብዙሓት ምሁራት ከም ዘለዎ ኤርትራ ክንብል ከለና ህያው ኣብነት ንርኢ ኣለና እዚኦም ኩሎም ደኳትር ጥራይ ኣብ ኤርትራ ምምፅኦም ነቲ ኤርትራውያን ክገብርዎ ዝኽእሉ ንኣብነት ብሕፅር ዝበለ ኣነ ዝብለኩም ናይ ድረአየኒ እየ ዝብለኩም ብሕፅር ዝበለ እዞም ኩሎም ደኳትር ኤርትራውያን ዝፅሕፍዎ ፔፐር ምሳቶም ፓርትነርሽፕ ተገይሮም እቲ ፔፐራት ተቐባልነት ብዓለም ደረጃ ንክረክብ ዓብ ኣስተዋፅኦ ክህልዎ እዩ ተመክሮ ኣብ ዩኒቨርሲቲ ዝምህሩ ዘለዉ ጥራይ ዘይኮነስ ኣብቲ ኮርፖሬሽን ዝሰርሑ ዘለዉ ድማ ዝያዳ ዘድልዩኻ ኣብ ዓውዲ ነቲ ትምህርቲ ኣብ ስራሕ ዝጥቀምሉ ዘለዉ ሰባት እዚ ሕጂ ብዓውዲ ትምህርቲ ናይ ኣካዳሚክ ኮንፈረንስ ናይ ኣካዳሚያ ጥራይ ስለ ዝኾነ እምበር ኣካሊክ ኮንፈረንስ ዝሓንስ ማየ ናተይ ፊድባክ ድሕሪ ከብየ Technology companies in corporate America. I came from Pennsylvania, United States. The reason I came over here is to attend the International Conference on Eritrean Studies. Specifically, I had a plan or a topic to discuss about relationship between science, technology, and social development. And in today's presentation, I tried to share my experience as to how health sciences impact good health outcomes in the population, and by attending this conference I was able to learn. So بحبشة ني ساينس تكنولوجين أب حبرة السب كم يجرك خدت كمال تدخل كم يجرك بلوز حبرة السب نكتهنس كتكم زخل presentation يقريبا يبلالو بحبشة نويح تمكروز اللهم سبعة سلوز خونو كلاتهم أب presentation ويا أب topics أب مزرعة رأي أعمون كي مثلاً زحات سبات كبسرح علم سلوز ماتو أزيو قرطو زربا ويجي لملي بزحات سكولار ستري نجار انتهلو تزاربتي كونم زحات كباتهم كمزي بلو زرباتات بكا دربي زبلي يكون جن جلسنا يزربا عمل له كال سبد ما نسرح عمل له تزربا سرح كون خلي تسرح دم سرح يوسلازي نسب كله بزربوت راح يكون كان كتفرض زلكا سبوزونا زربا يم زرب زلو كلهم زي جزء نريم زلنا تعمي brilliant presenters ونيوم جن in general انتهينا نرزلنا سفيع زخنا فلتت أب حزب إيرترا كم زلون እዚ ፀጋዚ ከመይ ጌርካ ሞቢላይዝ ክትገብሮ ትኽእል ከመይ ጌርካ ከተዋህዶ ትኽእል ከመይ ጌርካ ክትጥቀመሉ ትኽእል ናይ ብሓቂ ኤርትራ እቲ ዝዓበየ ስራሕ ናታ እቲ መንግስቲ ነዚ ምውሃድ ይከውን ዘሎ ስርሑ ናይ ኖ እቲ መንግስቲ ክሳብ ሕጂ ብኣካል ኮፍ ኢሉ ዲጋታት ይሰርሕ ዘሎ ኣብ ካልእ ፊዚካል ኢንፍራስትራክቸር ረሓፅን ደምን ግዜን ጉልበትን ዝወስድ ኣብኡ ከም ዝነበረ ኢቨን መኸተ ናይቲ ሃገር ማለት እዩ ካብ ሕጂ ንድሓር ግን ገለ ክፋል ናይቲ መንግስቲ ኣውቲስታት ጥራይ ክኸውን ዘለዎ ኣውቲስታት ጥራይ ዘይኮነ ወይ እውን ትራፊክ ጥራይ ክኸውን ዘለዎ ትራፊክ እንታይ ዝብል በዚ ኺዱ ይብለካ ምልክት ይብለካ ኩሉ ሰብ ድማ ናብኡ ይኸይድ ደው በል ይብለካ ደው ትብል እዚ እቲ መንግስቲ ትራፊክ ክቕየር ክኽእል ኣለዎ ካብ ሕጂ ንድሓር ነቶም ህዝቢ ከመይ ገይሮም ቤን ይንቀሳቐሱ ሕጊ ትራፊክ የውፅእ ትራፊክ ሕጊ የውፅእ ማእሲ ዝውር እንታይ ትገብር ኩሉ ነገር ይነግረካ ሓደ ግዜ ድማ በላይ ኣብ ፅርግያ መፅዩ ምልክት ብምሃብ ጥራይ ኩለን ተመኻይን ነዚ ምልክት ተኸቲለን ይኸዳ ማለት እዩ ስለዚ እቲ መንግስቲ ናቱ ሮል ናቱ ስራሕ ቀይሩ ነዞም ሰባት እዚኣቶም ነዚ ሕጂ ዘሎ ፀጋታት ናይ ህዝቢ ከመይ ጌርካ ተዋህዶ ዝያዳ ወይ ክሰርሕ ዘሎ ምስራሕ ጥራይ ዘይኮነስ ምውሃሃድ ኣቲንክ እሱ እንተተገይሩ እዚ ዘለና ብሉፅነት ናይ ኤርትራውያን ብቐሊሉ ነቲ ሃገር ብፍላይ ነታ ውሽጢ ሃገር ዘሎ ከገልግሎ ከም ዝኽእል ይዝርዳእኒ ነታ ውሽጢ ሃገር ዘሎ ህዝቢ ናይ ብሓቂ ክጠቕሞ ከም ዝኽእል ምክንያቱ እዚ ኩሉ ተመክሮ ፍልጠት ክእለት ካፒታል ተመፅኡ ኣብ ተዓዲ ካልእ ክንርኢና ምናልባት ኣብ ዝመፅእ ድማ ሓደ ዓብዪ ናይ ቢዝነስ ኮንፈረንስ ተገይሩ ድማ ኣብ ደገ ጥራይ ዘይኮነስ ኣብ ኣፍሪቃ ዘለውና ኣብ በዓል ኡጋንዳ ዘለዉ ኣብ በዓል ጁባ ዘለዉ ኣብ በዓል ኣንጎላ ዘለዉ ኣብ በዓል ኬንያ ዘለዉ ኣብ በዓል ካልእ ኣፍሪካ ሩዋንዳ ዘለዉ ኣብ ኣሜሪካ ዘለዉ ኣብ ኤሮጳ ዘለዉ ኣብ ኩሉ ኣብ ስዑድያ ዘለዉ ኣብ ኢማራት ዘለዉ ኣይደኖ ኣብ ኣውስትራልያ ዘለዉ ካብዚ ኩሉ ዓለም ብዙሕ ሰብ ክመፅእ ከም ዝኽእል ይርዳእና ኣብ ዓውዲ ቢዝነስ ካብ ሰፊሕ ዘሎ ሰብ ኣብ ቢዝነስ ዘሎን ኣብ ቢዝነስ ክኣቱ ዝደልን ስለዚ ነዚ ከዓ ካብዚ ዝዓቢ ኮንፈረንስ ጌርካ ድማ ሪል ቢዝነስስ ካብ ኩሉ ድማ ኣነ እንታይ ምትፀበቑ ኣብቲ ዓውድና ከምዚ ዓይነት ኮንፈረንስ እተን ኣብ ኤርትራ ዘለዋ ቢዝነስስ እውን
ፍርያትን ሒዘን ከምዚ ፌስቲቫል ዓይነት ኮይነን እቲ ኮንፈረንስ ፕላስ ሪል ኮኔክሽንስ ክግበረሉ ዝኽእል ሰብ ኢንቨስት ክገብር ዝኽእል ኣብዘን ካምፓኒታት እውን ኣብተን ካምፓኒታት ጥራይ ዘይኮነስ ኣብቶም ንኣሽቱ ትካላት እውን ኢንቨስት ክገብረሉ ዝኽእል ፕላትፎርም ተፈጢሩ እቲ ኮንፈረንስ ልዑል ውፅኢት ዘለዎ ክኸውን ይኽእል እዩ። ንኣብነት ኣብዚ ኣብ በዓል ዱባይ ዝግበር ኮንፈረንስ ከምፅኣኩም ዘለዎ ከምፅእ ከለኹ ናይ ቢልዮናት ቢዝነስ እዩ ዝፍፀም ኣብታ ኮንፈረንስ እታ ጥራይ። ምክንያቱ ዝበለፀ ዕድላት ርዩ ሰብ ሽዑ ኢንቨስት ዝገብር ኣሎ ብርኪ ናይተን ካምፓኒ ናብታ ካምፓኒ ኣብ ሓንቲ ንእሽተይ ካምፓኒ ስታርትኣፕ ካምፓኒ ሓሳብ ዘለዎም ዝኾነ ፕሮጀክት ዘይገበሩ ፅቡቅ ሓሳብ ምስ ረኣየ ሰብ ኢንቨስተር መፅኡ እዚአን ካፒታል ክበኩም እየ ንሰማማዕ ብኸመይ ክንሰርሕ ንኽእል ክብሎም ይኽእል። ስለዚ ከምዚ ዓይነት ዕድላት ተፈጢሩ እቲ ኣብ ውሽጢ ሃገር ዘሎ መንእሰይ ቢዝነሳትን ትካላትን ቀልጢፉ ጃምፕ ክገብር ይኽእል፣ እቲ ሃገር ድማ ቅልጡፍ ዝኾነ ሕምባቤ ከተርኢ ትኽእል። ኣይኖ ልደት መዓልቲ ኣብ ካልእ ከም ዝወሰድኩኹም ተረዲኑ ኣሎ፣ ግን እስከ ደሓን በዚያ ናይ ልደት መንፈስ ክምለስ በዓል ልደት ከምዚ ንዓመታ ብሰላም የፅቢሕና። ኣሜን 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 ኣሜን። ልደት ክገብረልኩም እንዳተመነና ኣለሁ ድማ ብእውነት በዓል ልደት ኣብ ዕዳጋታት ወፂና ናይ ዕዳጋታት ሃዋህውና ዋኹም ከነብሎ ኢና መደብና ጀሚርና ክሳብ ንውድእ ምሳና ኣብ ዕዳጋታት ዘወርወር ክትብሉ ብክብሪ ዘዕድመኩም ዘለኹም ብስራት ብርሃነ ርሑስ በዓል ክኾነልኩም ይምነእ። ሰናይ ምክትታል። ተስፋ ኣለም ጀርጆ በሃል ዕዳጋ ድሓኒ ፅቡቅ ኣላ። ሽጉርቲ ክንደያ ዘለና ኪሎ? ሽጉርቲ 25 ኮሚደረ 25 በዓል ጉዕ ፃዕዳ ሽጉርቲ ፃዕዳ ሽጉርቲ ክብር ኢሉ 40 ይሸጥ ኣሎ ብሞናት በዓል ልደት ናይ ውኻና መልእኽቲ ንኩሎም ስድራ ቤተይ ንሓድታት ምክልኻል ኤርትራ ንህዝቢ ኤርትራ ንዓኹም ከዓ የቐኒልና ንዝሃብ ክትፅቡቅ ትሪእበሎም ትዝቤዛ ኩሉ እዚ ከዓ ኦርጋኒክ መግቢ ምዃኑ ከዓ ዘይምዝንጋዕ ኩሉ እዚ መግቢ ኣብ ኤርትራ ዘሎ ኦርጋኒክ እዩ። ናይ ብሓቂ ፅቡቅ ፍርታ ከም ዘሎ ኣብቲ ሃገር ንርኢ ኣለና። ኣሕምልቲ ከምኡውን ቀረብ ኣፍኮርስ እቲ ዋጋታት ንኩሉ ህዝቢ ይኽእሎ ደኸውን ህዝቢ ኩሉ ግዜ ምስ ሓሰብና ኢና። ግን ኣፍኮርስ ኣብ ዓድኻ ዝፈሪ መግቢ ክሳብ ዝኾነ ምናልባት ዘብለጭልጭ ከይትረክብ ትኽእል ኢኻ። ግን ንዓኻ ዝኸውን ኣይሰኣነ ንኸውን ብፍላይ ምስቲ ሃገር ኣብቲ ሕርሻ ትፅዕሮ ዘላ እዛ ዓመት ዝኻ ፅቡቅ ክራማት ምንባሩ ኣይሆፕ ንኩሉ ዘንግድ ኩሉ ሰብ ብዓቕሙ ክነብረሉ ዝኽእል ኩነታት ርሑስ በዓል ሃራይ ቅንያታዊ ዳዕመት ዕዳጋታት ከመይ ኣሎ? ብጣዕሚ ፅቡቅ ኣሰላሳት ጌርና ከዓ ሓቶ ለላመት ንሓይልታት ምክልኻል ኤርትራ ህዝቢ ኤርትራ ጸሎትና ባግናን ባሓሳብ ዝጥጃዑም ቀዱስ ሓትዋ ዓመት ዘይውዳ بسملات عنا سمرت فكر اللب المسروت عقل المسنهر المخوان صبا ملكعوك قبع لكعو ኣቱም ሰባት እዚ ናይ ኣውደ ዓመት ሸውሲ ነተን ኣዴታት ዶ ንኩለን ይሰርቅወን ኣለዉ ኮይኖም እቶም ስድራ ቤት ናቶም ከመይ ኢሎም የብዕልወህሉ ምክንያቱ ኣደ ዘይብሉ ውራይታ ይኸውን እቲ ፅቡቅ ነገር ግን ኣብቲ መዓልቲ ውራይ ኣይኮነን ዝግበር ኢሎምና እዚ ኣቐዲሙ ቅድሚ እቲ መዓልቲ ወይ ገለ ስለ ዝግበር it could be something beautiful ናይ ብሓቂ ከምዚ ኢሎም ከምዚ ዓይነት ኣውደ ዓመት እዞም ኩለን ትሪእዎን ዘለኹም ኣዴታት እየን ዝኾና ንሳተን ንባዕለን ኣብ ኣውደ ዓመት ከምዚ ገይሩ ነተን ኣዴታት ዝእንግደን ስለዘየለ ሓደ መዓልቲ ከምዚ ኢሎም ኮፍ ኢለን ክእንገዳ ከለዋ እውን ፅቡቅ ነገር እዩ። ደቂ ኣንስትዮ ብፍላይ ኣውደ ዓመት ብዙሕ ስለ ዝሰርሓ ብዙሕ ስለ ዝደኽማ ንዓታትን ከምዚ ገይሩ ዝእንግደን ከማን ፅቡቅ እዩ። ኣክቹሊ እዚ ናይ ዩቱባት ቻነላት ዝሰርሕዎ ዘለዉ ስራሕ ንብዙሕ ሰብ ፅቡቅ ነገር ክፈጢሩ ከም ዘሎ ይረኣየኒ። أنا بكم سلزي اللي خايف الطوني جن نبي حكي وحليلا تندك نستيو تفيز كتفز ده اللي زنا برا بحلي نخملس أكد عدنا تبحلا وأكد عدنا ستايل نكون قرب يجانن دعوين نمبر نبي حكي تبحلي نبي حكي ملسوالو مودرن جيرم نتبحلي ملسوالو كل تجي ولا تحدنا نيتزبي أما أكيلكا
كلهم بهرات بحادنة لدات كبعلو خلو أبعيد كمو بعلات كجبر كله نزيهم يوتيوبات من البات بزو سبني يوتيوب كمزي بحماق راينات مثلا توم يوتيوبرات كمزو نابري زي زارب جن فرعوز اللو قليل سرحونا يكون بحالنا معكاب نتبهل دما تدلعي نجر نخجبروه سحاب نجر نخجبروه زعروه زلو قليل يكون زي بزح سرح يزفسس الكورس أتاوية بلومن ربحية بلون بلاكم يلا هونجن ببيزنس مالت صبغ بيزنس مالتها مالتي صبغ نجر ناجبر كامر بح مالتي صبغ نجر ناجبر نتبهلنا عقب بكرة بحلو بنصارو حما قلنا جبر أنت زخود استاذ ما جبر كان يركها تصيك نجر ناجبر شبكة تصيك يدفتو لذي نتصبغ بهالي نتصبغ هاي وهدتنا يتزبنا النار أيو أتاون ترخبس صبغ وقع رخب خاتب المبر صبغ تدلين تروحين كم وقع رخبو يبزح اللون تبل I think أبزح على فأمتها ترانا يوتيوب تخالك كم دليتكم كتبلوت تقولوا بفلا يبزنا cultural بهلاونا جراتنا يوتيوب ناي سنة بطريقة بهلنا حبرة سبنا يرترا تدلعي كم زخون درفتي بجدي أبهل كم زتو كرجي رمامين جلا شباب تجي نتم مودرنز بهل زنا برحت فيهم مهم كله بهلاوت راح يكونوا تدرفي سنة ما بيمزولوا أوكي مودرن ونا يتصلاني يقول بهلخا زي معرباوي عالم بهلي نكتف زخل زنا برا كايدان يروو معرباوي عالم نبحق بهلتات نهاية بزحت أجراتات فيه حبرة سبناجن نتبهلي زبالة مخانو أكادنا ناتنا تبرع مخانو أتوم كريتيف سبات ناتنا أتوم فترت ناتنا دما نتبهلاو كذا نسب سلسلة مليش ما أبو ينفستيجيرهم كسرهم جمروا التزورياتات الفتات زي قبر زول تاريخها كندا يتسبق سلازي again and again أتكون ناتنا تسبق يرنا زي يوتيوب زي بحال زلو ويونزع ميديا زرح زلو صراحة كلنا قرب بحماق راي كن رؤية بلنا بزول تسبق نقر يزفر زلو أو دعمت دما كم زيلو صبيقو أبو دعمت صبغ جنس زي جزاكو قدام أنا أشتغل له هم يدون يرسب جنس زي تجز علي دكون استيقا سر زي تجز علي زبحة له زين يذكرني لومي I think I don't have air try فلتني أجن نبو دعمت كم زي صبغ زوريا بحلاو كداني زيارة تمرات زخون ولا بزدق خينا كريه خلنا أبو دعمت صبغ جنس كجبري درس كجبري زبلاو عداتين زوريا كجبريان ذكر هذا ما that is beautiful بالتعمد صبغيو بحق عبس راح كم تسرحه أتي تكنولوجي تزلم محبراو ميديا دما نخمز نصبغ تتذكين قالوا بحال خان كبرتات كان نتأكب زل على بركته كل ويغل أي بحق هدمونا نباريد قالت بزحت شانلات اللوا كم زينة فازلوا عبس راح تقبروا زلهم بفلا يبز بحال نمي عقابل نمي حدناتنا يتزبن مسسانن نقا داي بحقي أدنا قوت علني بمولاتكم حزب إرترا دما رحوس حدش عامة يكبر لكم دقيمة رحوس بعلى لدات يكبر لكم عامة فقرن سلامن قسانتن وهدتن معبالن قسقاسن كتقبرلنا دقيمة دقاقيمة يمنه ستيل أما جمرينا عامتنا زلنا صبوق عامت صبوق سناي زبن قونا دما تمنيتيو لايك مقبار سبورت مقبار شير مقبار نخلو تحسوتاتنا محقاز دما قبل بنا مسكن مزيات أم تدر فيك تفكو